ሰላማት ሰላማት ክቡራት ኤርትራውያን ኣሕዋተይ፣ ንእሽቶን ዓብን ኣብ ውሽጥን ኣብ ደገን ዘለኹም፣ ኣነ ሓውኩም ኣብርሃም ውላድ ዲያስፖራ ፈልጡንኹም። ሎማዓንቲ መጽእ ሃማን ንተጋሩ ጎረቤትና ንኣሕዋትና መልእኽቲ ኣለኒ። ኣብቲ ካየድ ዘሎ ጸገማት ምስ ኢሳያስ ወዲ ተንቤን ናትኩም ኣካል ስለ ዝኾነ፣ ናትኩም ውላድ ስለ ዝኾነ፣ ተጋሩ ጎረቤተይ፣ ንግድን ንዓኹም ሃ ኣክዛርበኩም ኣለኒ ኣሕዋተይ ኣብዚ ኣካየድ ዘሎ ጸገማት። ሕጂ ርእይዎ ኣለኹም ንኢሳያስ ወዲ ተንቤን ኣካል ናይ ኢትዮጵያ ኣብ ኤርትራ መርሕ ዘሎ ንጉስ ውላድ ናይ ነገስቲ እንታይ ገብራ ኣሎ ነታ ኤርትራ ርእይዎ ኣለኹም ንባዕልኹም። ኣብቲ ቃልሲ ማለት ንናጽነት ዚ30 ዓመት ተቃለሱ ኣቦታትና ንባዕሉ ብረት ሒዙ ዘይፈልጥ ሰብኣይ ነታ ሃገር ክምርሓ ጀሚሩ። ሽዑ ሻዕብያ ምስ ዓረት ማለት ከምኡ ምስ ተባሃለ እሱ ክመርሓ ጀሚሩ ነታ ሃገር ኤርትራ። ሕጂ ኸዓ ካብኡ ንድሕሪ ክንደይ ኤርትራዊ ኣጥፊኡ፣ ክንደይ መንእሰይ ቀቲሉ፣ ክንደይ መንእሰይ ኣጥፊኡ፣ እስካብ ሎማዓንቲ ኣብ ስልጣን ኮፍ ኢሉ ኣሎ። እቶም ኣንጻር ንዑ ትኩስ ዝነበሩ፣ ኣንጻር ንዑ ተዛረቡ፣ ከምቶም በዓል G15 ተኣሲሮም ኣለዉ፣ እስካብ ሎማዓንቲ ጨፍጪፎም ነብር ኣለዉ። ከም ኣቦይ ኸዓ ተጨፍጪፎም ከርተት ኢሎም ዝወፁ ብዙሓት ኣለዉ፣ ንፉዓት ማለት ናይ ጀብሃ ተቃለስቲ። ስለዚ ሕጂ ኣነ እንታይ ይብለኩም ደልየ ክቡራት ኣሕዋተይ ኣብ ሙሉእ ዓለም ዘለኹም፣ በቲ ሓደ ገጽ ኣለዉ እዚኦም ድጉፉ ዘለዉ፣ ንሕና ንሱን ንሱ ጎይታ እዩ ኢሎም ዛረቡ። ንኢሳያስ በቃ ከም ኣምላኽ ዝርእይዎ ደቂ ባት ክኾኑ ክእሉ እዮም መብዛሕትኦም። ግን በቲ ናተይ ርእይቶ ተረፍ መረፍ ናይ ደርጊ እዮም፣ ተረፍ መረፍ ናይ ጥልያን ሕውስ ደም ዘለዎም ሕውስ ዋስ ሓንፈጽ ህዝቢ። ኣነ ምስ ሓንፈጽ ህዝቢ ጸገም የብለይን፣ ግን ብዙሓት ሓይልታት ሓንፈጽ ደም ዘለዎም ናይ ኢትዮጵያ ናይ ግድን ንኢሳያስ ኮፍ ከብሉ እዮም ደልዩ። ኣሎ ሕጊ ናይ ባ በሃል ኣብ ኤርትራ። ሕጂ በቲ ሕጊ ናይ ባ ተሄድካዮ ሓደ ኤርትራዊ ክኾን ክእል እዩ ብኣቡ፣ ኣቡ ኤርትራዊ ተኮይኑ ሙሉእ። ኢሳያስ ግን ብኣቡን ኣደን ስለ ትግራዋይ ዝኾነ ክመርሕ ኣማን ኣይክእልን እዩ ኣብ ኤርትራ። መሰል የብሉን። ተረዲእኩም? እዚ ጸገም። ስለዚ ኢሳያስ ነቲ ሕግታት ከጥፍኦ ዘሎ፣ እቲ ናቱ ስልጣን ክንውሖ ክእል፣ እዚ ክርድኣኩም ኣለዎ። ሕጂ እዞም ድጉፉ ዘለዉ ደቂ ደገፍቲ መብዛሕትኦም ከምዚ ከማይ ኣብ ስደት ተወለዱ፣ እሶም እንታይ ጸገም ኣለዎም? እቲ ታሪኽ ናይ ኤርትራ ብታሽም ጽቡቅ ገይሮም ኣይፈልጥዎን እዮም። እንታይ እዩ ህወሓት? እንታይ እዩ ወያነ? እንታይ እዮም ተጋሩ? እንታይ እዮም ዓጋመ? ዓጋመ ሕጂ ዓዲ ግራት እዩ፣ ሓደ ከባቢ ናይ ትግራይ። ንዖም ዓጋመ ኩሉ ትግራይ እዩ። ተረዲእኩም? ቀደም ንኩላ ኢትዮጵያ እዮም ዓጋመ ብልዋ ነይሮም፣ ሕጂ ኸዓ ናብ ትግራይ ሰጊሮም። ግን ዓጋመ ሓንቲ ከባቢ ዝኾነት ኣብ ትግራይ ኣይፈልጥዎን እዮም። ኢሎም እዮም ዓጋመ ኢሎም ጸርፉ። ዝጸገም ኣለዎም። እንታይ እቲ ታሪኽ ናይ ኤርትራ? ቀደም ወያነ ምስ ሻዕብያ ብሓንሳብ ኮይኖም ተቃለሱ ኣንጻር ደርጊ። እዞም ጀብሃ እንታይ እዮም? ካበይ እዮም ጀብሃ መጺኦም? እሶም እቶም መጀመርታ ውድብ ካብ ኤርትራውያን ተበገሰት ውድብ ዝኾነት ኣይፈልጥን እዮም። ካብ ናይ ብሓቂ ኤርትራውያን ተበገሰት። እዞም ሻዕብያ ሽዑ ኣብ መንጎኣ ተፈጠሩ ሓይሊ ዝኾኑ ብፍላይ ካብ ተጋሩ ትበገሰት ከም በዓል ኢሳያስ፣ የማነ ማንኪ፣ እዞም ኣብ ትግራይ ዝነበሩ፣ ኣብ ወያነ ሰርሑ ዝነበሩ፣ ካብ ዓድዋ ዝመፁ ሓይልታት እዮም። ህወሓት ከባቢ ዓድዋ እዮም ሰርሑ። ስለዚ እዚ ድግፍ ዘሎ መንእሰይ ኣብ ዝተወለደ ከማይ ብዙሕ ነዚ ሓቅታት ስለ ዘይፈልጦ፣ እቲ ሕውነት ኣብ መንጎ ትግሪና ትግራይ ስለ ዘይፈልጦ፣ ካበይና ንሕና መጽእ፣ ኣበይ እቲ ናትና ፍረ፣ ኣክሱሚት ኤምፓየር ስለ ዘይፈልጥዎ ወይ ኣይኣምኑሉን እዮም። እንድዒ እቲ ናቶም ጸገሞም ኣነ ኣይፈልጦን እየ። ግን ሽዑ ክርድኦም ኣይክእልን እዩ። ኣስምታይ ኢሳያስ ካብ ሎማዓንቲ ነቲ ሰብ ጭፍጭፎ ኣሎ። ክርድኦም ኣይክእልን እዩ። ኢሳያስ ኢትዮጵያዊ ምዃኑ ኣይኣምኑሉን እዮም እሶም። እሶም እንታይ ምሓስቡ? እሱ ወዲ ጸሎት እዩ፣ ወዲ ኤርትራ እዩ። በቃ። ምናልባት ኣብኡ ተወሊዱ፣ እወ፣ ግን ኣቡን ኣዲኡን ኣብኡ ተወለዱን። እዚ ንዑ ፈልጥዎ ሰባት መዓት ኣለዉ፣ ነዚ ምስክርዎ። ጭብጢ ዘለዎም ርዱእ ነገር እዩ። ሕጂ ኣለዉ ቁሩብ ሕሽ ዝበሉ ተልካዮም ንዖም ከምዚ ከምዚ ጭብጢ ኣሎ፣ ፍልጠት ኣሎ፣ ካብ ምሁራት ሰባት ሽሞም ተገሊጽካሎም ኣማን እንታይ ይብሉኻ? ዋዕ ንዓይ ይሕሸኒ ካብ ሓደ ንፉዕ ትግራዋይ ክምራሕ ካብ ሓደ ሕማቕ ኤርትራዊ። ስለዚ እዚኦም እቶም ቀንዲ ጸገም ኮይኖም ዘለዉ መንእሰይ ኤርትራ፣ ንዖም ብፍላይ ዛርበኩም ዘለዉ። ስለዞም ዓበይቲ ከም ትርእይዎም ዘለኹም ንባዕሎም ኣበይ እዮም ዘለዉ ኣማን ንዖም ይርድኦምን እዩ። ንስልጣን ኣብዚ ኮይኖም ንተነብሶም ኣብ ዝባን እዮም ኮፍ ክብልዋ ደልዮም ዘለዉ። ግን ብሓጺሩ ኣነ ምስዚኦም ብዙሕ ክዛረብ ኣይደልን፣ ክጸርፎም ኣይደልን። ስለዚ መንእሰይ ኤርትራዊ ቁሩብ ክነቅሕ ኣለካ፣ መንእሰይ ትግራዋይ ቁሩብ ክነቅሕ ኣለካ። እዚ ኢሳያስ ትግራዋይ እዩ፣ ኦኬ? ሕጂ መጺኡ ናቱ ጉዳይ ኣለዎ፣ ብመደብ እዩ መጺኡ ናብ ኤርትራ። ክንደይ ሰብ እዩ ጨፍጪፉ ቀቲሉ ኣሎ። ንትግራይን ኤርትራን ኣብ ውግእ እትዎም፣ 98 ኣብ 2000 ነቲ ስልጣን ክንውሕዎ እዮም ነዚ ውድብ፣ ነዚ ውግእ ገይሮሞ። ወያንን ምስ ኢሳያስን ማለት ንሕዋት እዮም። ክንደይ ሰብ እዩ ሞይቱ? ተጋሩ ሞይቶም፣ ኤርትራውያን ሞይቶም። ስለዚ ኣነ እንታይ ይብለኩም ድልየ ሎማዓንቲ ተጋሩን ኤርትራውያን፣ እሱም ባምቡላ ክኸውን የብልኩምን። ክርዳእኩም ኣለዎ እቲ ጌም፣ እቲ ምስጢር ንፖለቲካን። ኩሉ ግዜ ከም ኣብ ዓለም ተራእዩ። ክልተ ፖለቲካ ናቶም ምስጢር ክህልዎም ክኢሉ እዩ። ፈሊጦም ከም ጸላኢ ክመስል ክኢሉ እዮም። ነቲ ሰብ ክታልሉ ማለት። ተረዲእኩም? ሕጂ ንሕና መጻወቲ ናቶም ክኸውን የብልናን፣ ኩዕሶ ክኸውን የብልናን። ከምዚ ከም ድላያ ናብዚ ናብዚ እሶም ነታ ኩዕሶ ሃርምዋ። ንሕና ሰብ ኢና። ተረዲእኩም? እቲ ሓይሊ ምስቲ ህዝቢ እዩ ዘሎ፣ እቲ ሓይሊ ምስቲ መንግስቲ የለን። ርዳእኩም ኣሎ? ስለዚ ኣነ እንታይ ይብለኩም ዘለኹ፣ ቁሩብ ክነቅሕ ኣለና። እቲ ታሪኽ ኣንብብዎ። እንታይ እዮም ተጋሩ? ካበይ መጺኦም እዞም ተጋሩ? ካብ መዓስ እዮም ተጋሩ ዘለዉ? ካብ መዓስ ኤርትራ ተፈጢራ? ብቅድሚ ኤርትራ ፍጠር ኣበይ ነይሩ እዚ ሰብ? ምስ መን እዩ ብሓንሳብ ተጠርኒፉ ነይሩ? ዝተፈላለየ ብሄር ኣብ ውሽጢ ኤርትራ ዘሎ። እዚ ክርዳእኩም ኣለዎ። ታሪኽ ተንቢብካ እዚ ሕጂ ካየድ ዘሎ ጸገማት ክርዳእካ። ስምታይ ኢሳያስ ምስ ዓቢ ፎስኮስ ገብር ዘሎ? ስምታይ ናብ ደገ ፈሊጡ ከም ኣንጻር ትግራይ መስል ኣሎ? ንባዕሉ ትግራዋይ እናኾነ። ኣብኡ እዮም ናቱ ቤተሰቡ፣ ኣብኡ እዮም ነብሩ ዘለዉ። ስምታይ እስካብ ሎማዓንቲ ናይ ኢሳያስ ቤተሰብ ተዛሪቡ ኣይፈልጥን? ስምታይ ወላ ሓደ ተለዓልን ኣብቲ ስድራ ቤት ናይ ኢሳያስ? ኣብ ሓደ ስድራ፣ ሕጂ ናተይ ስድራ፣ ኣነ ጸይቂ ስራሕ ሰርሕ ተኾይነ ብዙሕ። ኖርማል፣ ኣብቲ ናተይ ስድራ ኣለዉ ሓይልታት እንታይ ይብሉ? ዓገብ ንዓ ይብሉኒ። ግደፍ፣ ደው ኣብል ይብሉኒ። ስምታይ ንኢሳያስ ከምኡ ተዛሪብዎ ኣይፈልጥን? ወይ ሓውብኡ፣ ወይ ኣኩኡ፣ ወይ ወዲ ሓውብኡ፣ ወይ ወዲ ኣሙኡ፣ ወይ ኣሙኡ። ስምታይ ቤተሰቡ ንዑ ናቱ ተዛሪቦም ኣይፈልጡን በቲ ናቱ ሕማቕ ተግባር? ኩሎም ሆኑ ድግፉ ኣብቲ ናትካ ስድራ ቤት ሕማቕ ስራሕ ሰርሕ ተኮይንካ። ኩሎም ሆኑ ንሃ ድግፉ ጽቡቕ ስራሕ ሰርሕ ተኮይንካ ኣብቲ ናትካ ስድራ ቤት። ዝርዱእ ነገር እዩ። እዚ ብዓይንና ሪኦ ዝክእል ነገር እዩ። ስምታይ ወላ ሓደ ዛረበ የለን። ስምታይ እዚ ሰብኣይ ወላ ሓደ ትንክፎ የለን። ኣበይ ኣለዉ ናቱ ቤተሰቡ? እስኪ ሓቲትኩማ ነብስኹም። ስምታይ ኣብ ኤርትራ ንብር የለውን? ወዲ ጸሎት ተኮይኑ ስምታይ እቲ ቤተሰቡ ኣብ ጸሎት የለን? ኣበይ ኣለዉ ንሕዋቱ? ብዙሓት ንሕዋት ኣለዉ። ኣበይ እዮም ነብር ዘለዉ እዚኦም? ስምታይ ሪእዎም የለኹምን ኣብቲ ኣስመራ ዛወር ምስኡ ወይ ኣብቲ ቪድዮታት ናቱ ናይ ኤሪቴፍ ሃውስ ስምታይ ኣብኡ መጹ የለውን እዞም ሰባት? ከምኡ ሃነዛ ሳባ ካበይ እያ መጺኣ እዛ ሰበይቲ? ኣበይ ኣለዉ ናታ ቤተሰባ? ስምታይ ብኣቦኣ ኣዲኣ ዛረብ የለን? መሬት ናይ ኣቦኣ ዛረብ የለን? እሱ ከምኡ ስምታይ ብኡ ዛረብ የለውን? ህግደፍ እንታይ እቲ ናትኩም ጸገምኩም? እንታይ እቲ ናትኩም ሽግር? ነቲ ሓቂ ኣምንዎ የለኹምን ኣብዚ ግዜ 2020? ተረዲእኩም? ንሕና ከምዚ ኢና ናብ ቅድሚት ክመጽእ ይክእልና። እሱም ህግደፍ ንባዕልኹም ትሕቲ መሬትኩም ከይድ ዘለኹም፣ ናብ ጉድጓድኩም ትጸጥፍ ዘለኹም። ስምታይ ኣብዚ ግዜ 2020 ከም በዓል ጆርጆ ድራር ብዙሓት ምሁራት ሰባት እዮም ተዛሪቦም ብዛዕባ ኢሳያስ። እቲ ናቱ ምስጢር ኩሉ ተሃፊቱ እዩ፣ ፍሉጥ እዩ፣ ነዚ ዓለም ርዱእ ነገር እዩ። እሱ ምሁም እስካብ ሎማዓንቲ ኣብ ሓሶት ነብር ዘለኹ። ተረዲእኩም ህግደፍ? ስለዚ ኣነ እንታይ ይብለኩም ኣለኹ? ኣነ ንባዕለይ ኣነ ኣብርሃም ሳውራ ክገብር ደልየ ኣለኹ፣ ንኢሳያስ ከፍርሶ ደልየ ኣለኹ። ኣነ ምስ ወላ ሓደ ክጥርነፍ የድልየንን። እዚ ውድባት ዘሎ፣ ምንቅስቃስ ዘሎ፣ ኩሉ እዚ ውልቀ ሰብ ዘሎ ንዓይ ክሕግዘኒ ኣይክእልን እዩ። ተረዲእኩም? ስምታይ ኣነ ጽቡቅ መርሚረ፣ ወላ ሓደ ለለ ንዓይ ክመርሓኒ ክእል። እቶም ንዓይ መርሑኒ ዝክእሉ ሰባት ወይ ተኣሲሮም ኣለዉ ወይ ሞይቶም ኣለዉ። ተረዲእኩም? እሶም ሃ ፈጺሞም እዮም ሳውራ። ሃማን ኤርትራውያን ጥራሕ ኣይኮኑን፣ ካብ ካልእ ሃገራት ሃማን ክኸውን ክእል እዮም፣ ከም በዓል ቸ ጌቫራ። ወይ መልከም ኤክስ። ወይ ሃ ክቡር ማርቲን ሉተር ኪንግ። ተረዲእኩም? ከም በዓል ቢትወደድ ኣብርሃ ማለት። ከም ሃይለ ድሩዕ። ጴጥሮስ ሰሎሞን። ስዩም። ከም ሓሚድ ኢድሪስ ዓወተ። ርዳእኩም ኣሎ። እዚኦም ሰባት እዮም ተቃለሱ፣ ተዓወቱ፣ ከም ፊደል ካስትሮ ታሪኽ ዝጸሓፉ፣ ንህዝቢ ኢሎም ተቃለሱ፣ ንህዝቢ ኢሎም ዝሞቱ፣ ንሓቂ ኢሎም ተቃለሱ። ቅድሚ ኣምላኽ ደው ክብሉ ክእሉ፣ ንሕና ነቲ ሓቂ ነገርና ተቃሊስና። ይቅሬታ፣ ምናልባት ሰብ ቀቲልና፣ ግን ነቲ ቅኑዕ መገድና ሰብ ቀቲልና፣ ነቲ ለውጢ፣ ነቲ ብዙሕ ህዝቢ ከምጻሉ ኢና ኣብዚ ሽግር ኣቲና። ተረጊጽና ክንነብር ጸሊእናዮ፣ በቃ ይኣክል ኢልና፣ ኻላስ ኢልና ተበጊስና ነቲ ቃልሲ። እዚኦም እዮም ናተይ መራሕቲ፣ እዚኦም እዮም እቶም ናተይ ኣይዶል። ነዚኦም ኣነ ጥምቶም፣ ነዚኦም ታሪኽ ኣነ ክመሃር ደሊ፣ ነዚኦም ታሪኽ ክደግሞ እየ ኣነ ፍትን ዘለኹ፣ ክቡራት ኣሕዋተይ። ስለዚ ኣብቲ ናተይ ጉዳይ ኣለኹም ተኮይንኩም፣ ሕግን ፍትሕን፣ ናይ ብሓቂ ሕግን ፍትሕን ናብ ኤርትራ ምምጻእ፣ ንዓና እዚ ውድብ ሪኦ ዘለና ወይ እዚ ጽልኢ ኣብ መንጎና ዘሎ የድልየናን እዩ። ቀሊል እዩ እቲ ናትና ቃልሲ። ተረዲእኩም? ትርእስኩም ኣጽሪኹም፣ ታሪኽኩም ኣንቢብኩም፣ ተረዲእኩም እንታይ እቲ ሽግር ኣብ መንጎና ዘሎ፣ ህዝብታት ርክብ ገይሩ ብሓንሳብ ኮይኑ ህዝቢ ትግራይ ምስ ህዝቢ ኤርትራ ማለት ነዞም ኣብ መንጎና ዘለዉ ሓይልታት ጸይቂ ስራሕ ዝሰርሑ ዘለዉ ክሰጎም ኣለና፣ ከውጾም ኣለና። ንሕና ብሰላምን ብፒስን ኢና ክነብር ደሊ፣ ለውጢ ከዓ ንክልተ ሃገራት ኢና ደሊ፣ ኢትዮጵያን ኤርትራን። ስንታይ ኤርትራ ርመስ ኣላ፣ ጠፋእ ኣላ፣ እስር ቤት ኮይና ምልእቲ ሃገር፣ ኢትዮጵያ ሃ ምዕብል ኣላ። ስንታይ ባሕሪ ሃምሳና ኣሎ፣ እቲ ባሕሪ ሃሶም ተጠቕምሉ ኣለኹም። ተረዲእኩም ክቡራት ኣሕዋተይ፣ እዚ ናተይ መልእኽቲ ንሎምዓንቲ። ሰላም መዓልቲ ንኩላሃትኩም፣ ሰላም ግዜ ኣለኹም። ምሳኹም ናትኩም ሓውኩም ኣብርሃም ጉላት ዲያስፖራ ካብ ጀርመን።